ማሚ፣ ግዜ እንታይ ኣለዎ? ድሮ 18 ዓመት ገይሩ። ፍቕርኺ ኣብ ልበይ፣ መልመል መልክዕኪ ኣብ ብሌን ኣዒንተይ፣ ሃገግታ ሽታኺ ኣብ መዓሙቕ ኣእምሮይ ካብ ዝስነድ። ወላ እውን ክንዲ ዓቕሚ ኣዳም ዝኸውን ግዜ እንተወሰደ፣ ንዓይ ግን እታ ናይ መወዳእታ ፍጻመ ምሳኺ ዘማሰኹላ ዕለት ትማል ኮይና እያ ትስምዓኒ። ይኹን እምበር፣ ንውሓት ክዝክር ከለኹ፣ ኣየ ግዜ ሸባቢ ይብል። ኩሉ ኣብ ገግዜኡ ጥዑም እዩ። መልክዕ ድማ ኣለዎ። ፍቕሪ እውን ኣብ ዕንበባታት ንኣሽቱ ወለዶ እዩ መልክዕ ዘለዎ። ወዲ ሓምሳታት ብፍቕሪ ከሕገብግብ ይሕፍር እዩ። ንውልዶ ኮተቴታት ግን መልክዖምን ጽባቐኦምን እዩ። ብዝኾነ፣ ምሳኺ ፍቕሪ ክንጅምር ከለና፣ ተምሃሮ ሃይስኩል ኮይና፣ ንፍቕሪ ከም ጽሙቕ ፍጥረት ሃነፍነፍ ኣብ ንብለሉ ዝነበርና ግዜ እዩ ነይሩ። ኣነ ብባህረይ ውዑይ ኮይነ ኣብ ክላሰይ ኣዝየ ረባሺ፣ ካብኡ ሓሊፈ ድማ ኣብ ግዜ ዕረፍቲ ካብ ክላስ ናብ ክላስ እንዳነጠርኩ ፒሮ ክምንጥል ዝውዕል ኣብ ቤት ትምህርትና ንዓይ ዘይፈልጥ ኣይነበረን። ሌላና ድማ ውጽኢት እዚ እዩ ነይሩ። ማሚ፣ ንመጀመርያ እዋን ንዓኺ ዝረኣኹላ ዕለት ብፍጹም፣ ብፍጹም ኣይርስዓን እየ። ምስ ሕዝቅኤል ዓርከይ ክንርብሽ ኢልና ናብ ክላስኩም እትው ክንብል፣ ኣብ ድሕሪት ንበይንኺ ድንን ኢልኪ፣ ገጽኪ በቲ ኣብ ጣውላ ተነስኒሱ ዝነበረ ጸጉርኺ ተሸፊኑ ኢኺ ጸኒሕክና። ሽዕኡ ድምጽና ምስ ሰማዕኪ ቅንዕ ኢልኪ፣ እቲ ብሩህ ገጽኪ ፈገግ ኣቢልኪ ተዓዚብክና ኢኺ ፒሮኺ ምሕንጣጥ ቀጺልኪ። ኣነ ሽዕኡ ዝወረረኒ ስምዒት ብቓላት ዝግለጽ ኣይኮነን። ኣብ ዝነበርክዎ ንቑሩብ ህሞት ድርቕ ኢለ ምጥማተይ ቀጸልኩ። ፍቕሪ ንገለ ወዝቢ፣ ንገለ ድማ ምልማድ እዩ ዝበሃል። ንዓይ እውን ብተመሳሳሊ ፍቕሪ ፈለማ ጸሚድለይ ነበረ። ትዝታ ጥዑም እዩ። ዕድመ ዝበረዞ ተፈጥሮኣዊ ስምዒታት እዩ ዘለዓዕለልካ። ይዝክር፣ እንታይ ደኣ ክገብር ድዩ ዝበለ ደራፋይ፣ ንዓይ ድማ ትዝታ ሸለው የብለኒ ፍቕረይ ነበር። ሽዑ ኣነ ብመስታ ፍቕርኺ ደሪቐ ከለኹ፣ ሕዝቅኤል ዓርከይ ናባኺ ቅርብ ኢሉ ነታ ትስእልያ ዝነበርኪ ምልክት ፍቕሪ ዝኾነ ልቢ መንጢሉኪ ሃዲሙ ብምምጻእ ጎቲትኒ ንደገ ወጸ። ሽዑ እታ ስእሊ ንዓይ ዝሰኣልክለይ ኮይኑ እዩ ተሰሚዑኒ። በዚ ዝጀመረ ሌላና ድማ ፍቕሪ ወሊዱ። ጥዑም ፍቕሪ እወ። ማሚ ሓላል፣ ምሳኺ ዘሕለፍኩወን ክልተ ጥዑሞት ናይ ፍቕሪ እዋን ብህርፍርፎት እየ ብትዝታ ጠምጠም ዝብለን። ፍቕሪ ፈለማ ድዩ ኮይኑ ወይስ ዘይተዛዘመ ፍቕሪ? ዳግማይ ከማኺ ዘፍቅራ ሄዋን ኣይረኸብኩን። ምሳኺ ስሒቕና፣ ተዘናጊዕና፣ ዓቢድና፣ ውዑይ ዕድመ ንእስነት ዝመጠወልና ህይወት ብዘይ ቀልዓለም ኣስተማቒረዮ። ሓንሳብ ስለምንታይ እየ ምሳኺ ዘሕለፍክዎ ፍቕሪ ዝያዳ ይምቅረኒ ኢለ ኣብ ዝሓስበሉ፣ እቲ ከም ዓባይ ሓብተይን ኣፍቃሪተይን እናሓንቀቕኪ ትቕልብኒ ዝነበርኪ ዶ ይኸውን ይብል። ምኽንያቱ ብድሕሬኺ ዝሓዝክወን ኣፍቀርተይ ብዕድመ ካባይ ኣጸቢቐን ዝንእሳን ዘሕንቅቓንን እምበር ዘሕንቅቓኒ ኣይኮናን። ማሚ፣ እታ ካብ ሕቑፍኺ ዝፈለየትኒ ወርሒ 8 2008 ምንባራ ከመይ ኢለ እርስዓ? 22 ዙርያ ንሳዋ ዝነቐልኩምላ ወርሒ። ንዓይ ግን እታ ፍቕራ ዘይጸገብክዋ ማሚ ካብ ኣዒንተይን ሕቑፈይን ተነቒላ ንሓዋሩ ዝጠፍኣትላ ወርሒ ነይራ። ማሚ፣ ቅድሚ ምፍልላይና ዝነበረት ናይ ሕጽኖት ወርሒ ብኸመይ ትዝክርያ? ፍቕርናኸ ብዓቢኡ ብኸመይ እባ ትዝክርዮ? ብጣዕሚ እየ ክሰምዖ ዝደሊ። ምሳኺ ንሓንቲ ደቂቕ እውን ትኹን ሰሓቕኪ፣ ዕላልኪ፣ ክምስታኺ እናተዓዘብኩ ክዕልለኪ ይብህግ። ብዝኾነ ኣብታ መወዳእታ ብሓንሳብ ዘማሰናላ ምሸት ኣብ ኣብቲ እዋን ዝተዘርግሐት ናይ ድምፃውያን ሙሴን ሞሞናን ክሓልፍ እዩ ትብል ዝሃብክኒ ካሴት ትዝክርያ ዶ? ኣነ ገርሂ፣ ኣነ ዓሻ፣ ኣነ ጥፉእ ልቢ። ክሳብ እታ ንስደት ናብ ሱዳን ኣቲኺ ዝሰምዕ ነታ ክሓልፍ እዩ ዝብል ጣዕሚ ዜማየ ብተደጋጋሚ ዝሰምዕ ነይረ። ብስእሊ ሕልናይ ኩሉ ሓሊፉ ደጊምና ክንተሓቋቆፍ እንዳሓለምኩ ደጋጊመ ሰሚዐያ። ድሕሪ ስደትኪ ግን ጥዑም ናፊቐዮ ትብል ጣዕሚ ዜማ እንዳስተማቐርኩ እየ ኣብ ስኺኺ ዝነብር። ጥዑም ናፊቐዮ ልብኺ ሰፈሩ ዘይብቀቕ ልግስኺ ዘይጽገብ ማዕሮ መሊኹኒ ፍቕረይ ናፍቖት ፈልፋሊ ናፍቖት ፈልፋሊ ብስራትኪ። ሕጂ ሕስብ ከብሎ ከለኹ ንስኺ ንዓይ በታ ካሴት ተፋኒኽኒ ኢኺ ኬድኪ። ሓንቲ ቅር ትብለኒ ነገር ግን ኣላ። ክሳብ ሕጂ ሕንቅል ሕንቅሊተይ ኮይና ዘይተመለሰትለይ። ንምንታይ ኢኺ እባ ኣብታ ንመወዳእታ ዝጸሓፍክለይ ፍቕራዊት ደብዳበ ዘይተፋነኽኒ? ይገርመኒ። ብዝኾነ ብድሕረኺ ኣብ 23 ዙር ናብታ እታ ወሲዳ ዘይመለሰትለይ ሳዋ ኸይደ። ደረት ትርኢት ናይታ ትዓርብ ዝነበረት ጸሓይ እንዳተመልከትኩ ተቋየቆየ። ንጸሓይ ድማ ሰላምታ ሂበ መልእኽተይ ሰዲደልኪ። ይገርም፣ ዓመታት ሓሊፉ ወላ እውን ኣብዚ ናይ ማሕበራዊ መራኸቢታት ዘመን ድምፅኺ ክሰምዕ ኣይተዓደልኩን። ተመርዒኺ ኣደ ሰለስተ ቆልዑ ከም ዝኾንኪ ግን ጽንጽንታ ኣለኒ። ንስኺ ከመይ ከም ዘለኺ ሓንቲ መዓልቲ ትዕልልኒ ትኾኒ። ኣነ ግን ወትሩ ነዛ ናይ ሞሞና ጣዕማ ዜማ ኣብ ዝሰምዓሉ ንድሕሪት ይምለስ ናብቲ ጥዑም ግዜያት።